ሰላም ተኸታተልቲ ሲነማ ሰመረ፣ ኣብ ኩሉ ኩርናዓት ዓለም ትርከቡ ኣፍቀርቲ ስፖርት ሰላምታና እናቕረብና ናብ ናይ ሎሚ ዝተዳለወ መደብ ስፖርት ከንሰጋግረኩም። ማንቸስተር ዩናይትድ ኣብ ሜዳ ኦልድ ትራፎርድ ንፒኤስጂ ዓዲማ ኣብ ዘካየደቶ ናይ ቀዳማይ እግሪ ግጥም ብዘይ ጸገም ዓወት ከተመዝግብ ትጽቢት ብዙሓት እኳ እንተነበረ፣ ብዘይ ከዋኽብቲ ተጻወታ ኔይማርን ካቫንን ካብ ሜዳ ወጻኢ ዝገጠመት ፒኤስጂ ናይ 2-0 ዓወት ኣመዝጊባ ተመሊሳ። ንዩናይትድ መሪሑ ኣብ ተኸታታሊ ግጥማት ካብ ዓወት ናብ ዓወት ከሰጋግራ ዝጸንሐ ሾልሻየር ናይ ፈለማ መሪር ስዕረቱ ቀሚሱ። ብብዙሓት ደገፍትን ናይ ቀደም ተጻወትን ማንቸስተር ዩናይትድ ንሾልሻየር ቀዋሚ ኣሰልጣኒ ጌራ ክትቆጽሮ ኣለዋ ብምባል ክዛረቡ ክቕንዩ እንከለዉ፣ ገለገለ ተንተንቲ ወርሒ የካቲት ነቲ ኣሰልጣኒ ክርእይዎን ክመዝንዎን ክጽበዩ ኣለዎም ዝብል ትንተና ሂቦም ምንባሮም ይዝከር። ኣብ ቀዳማይ እብረ እቲ ጸወታ ብዘይካ ሓሙሽተ ብጫ ካርድ ዝተራእየ ሸቶ ኣይነበረን። ተኸላኻላይ ኪፐምበ ኣብ ልዕሊ ራሽፎርድ ፋውል ብምፍጻሙ ብጫ ካርድ ክወሃብ እንከሎ፣ ብተወሳኺ ጁልያን ድራክስለርን ንጁዋን በርናርድ ካብ ፒኤስጂ ናይ ስምዕታ ካርድ ዝተዋህቦም እዮም። ብወገን ዩናይትድ ፖል ፖግባ ኣብ ልዕሊ ማርኮ ቤራቲ፣ ኣሽሊ ያንግ ድማ ኣብ ልዕሊ ምባፐ ብዝፈጸሞ በደል ብጫ ካርድ ተሰሚዑሎም። ናይ ቀዳማይ እብረ ጸወታ ኣብ ምውድኡ ጄሲ ሊንጋርድ ኣይከኣለን ብኣሌክሲስ ሳንቸዝ ክቕየር እንከሎ፣ ብዘይ ሸቶ ናብ ዕረፍቲ ኣምሪሐን። ናይ ድሕሪ ዕረፍቲ ግጥም ገና ማንካ ከይተላዕሎ እንከሎ፣ ኣንቶኒ ማርሻል ኣይከኣለን ብማታ ተቐይሩ ወጸ። መበል 53 ደቂቕ ናይ ቅድም ተጻዋታይ ማን ዩናይትድ ዲ ማርያ ዝሃንደሳ ኩዕሶ ኪምፐምበ ሸቶ ብምምዝጋቡ ፒኤስጂ ካብ ሜዳ ወፂኣ ኣገዳሲ ሸቶ ኣመዝጊባ። ኪምፐምበ ማልያ ፒኤስጂ ወዲኡ ናይ ፈለማ ሸቶ ኣመዝጊቡ። ድሕሪ 7 ደቂቕ እቲ ብደገፍቲ ዩናይትድ ክሽደድን ክጽረፍን ዝወዓለ ኣንገል ዲ ማርያ ዝኸሸና ኪልያን ምባፐ ሸቶ ብምምዝጋብ ክለቡ ናይ 2-0 መሪሕነት ኣትሓዛ። ፒኤስጂ ብተደጋጋሚ ዝፈተንዎን ብሓላው ልዳት ዩናይትድ ዴሄያ ክምለሳ እንከለዋ፣ ኣሽሊ ያንግ ካብ መኣዝን ሰደደን ኩዓሳሱ ተኸላኸልቲ ቲያጎ ሲልቫን ኪምፐምበን ብሉጽ ውህደት ብምርኣይ ከሕልፍዎን ፍቓደኛታት ኣይነበሩን። ኣብ መበል 84 ደቂቕ ሮሜሎ ሉካኩ ንራሽፎርድ ተኪኡ ናብ ሜዳ ክኣቱ እንከሎ፣ ተጻወትቲ ዩናይትድ ጸወታ ኣብ ምውድኡ ጠባይ ኣርቂቖም። ኣንድሬ ሄሬራ ኣብ 87 ደቂቕ ቢጫ፣ ኣብ 89 ደቂቕ ፖል ፖግባ ካልኣይቲ ቢጫ ብምርካብ ብቐይሕ ክባረር እንከሎ፣ ኣብ ተወሳኺ ግዜ ድማ ሉክ ሾው ቢጫ ካርድ ብምርካብ ንስዕረት ጋንትኦም ተደራቢ ጸገም ክውስኹሉ ክኢሎም። ድሕርቲ ግጥም ኣሰልጣኒ ዩናይትድ ኦሊጋነር ሾልሻየር ምስ ማዕከናት ዜና ኣብ ዘካየዶ ቃለ መሕትት፣ ብስዕረት ጋንትኡ ክእመን እንከሎ፣ ኣብ ፈለማ ደቂቕ ናይ ጸወታ ኪምፐምበ ኣብ ልዕሊ ራሽፎርድ ብዝፈጸሞ በደል ቀይሕ ካርድ ይግብኦ ምንባሩ ገሊጹ። ንሱ ወሲኹ ኣብ ግጥም ካልኣይ እግሪ ዘይምህላው ኮኸብ ተጻዋታይ ፖግባ ከም ዘተሓሳስቦን፣ እንተኾነ ግን ጋንትኡ ገለ ተኣምር ክትሰርሕ ከም ትኽእል ይጽበ። ማን ዩናይትድ ኣንጻር ቸልሲ፣ ሊቨርፑል፣ ፒኤስጂን ሓያል ግጥማት ይጽበያ ምህላው ንሾልሻየር ንማን ዩናይትድ ከቢድ ፈተና ይጽበዮም ኣሎ። ግጥም ኣንቶኒ ማርሻልን ጄሲ ሊንጋርድን ብምኽንያት መስበርቲ ካብ ሜዳ ተቐይሮም ብምውጽኦም ተወሳኺ ጸገም ምዃኑ ይፍለጥ። ብዘይካዚ ሮማ ኣብ ሜዳኣ ንፖርቶ ዓዲማ ዘካየደቶ ናይ ቀዳማይ እግሪ ዓወት ኣመዝጊባ። ሮማ ንፖርቶ ፈለማ እዋን ዝሰዓረትሉ ግጥም ክትርኢ እንከላ፣ ፖርቶ ካብ ሜዳኣ ወፂኣ ሓንቲ ሸቶ ብምዝጋብ ተስፋ ሰኒቓ ተመሊሳ። ኣብቲ ግጥም ምስ ንምለስ ናይ ቀዳማይ እብረ ግጥም ብዘይ ሸቶ ክዛዘም እንከሎ፣ ድሕሪ ዕረፍቲ ኣብ መበል 76 ደቂቕ ኤዲን ዘኮ ዝሃንሰሳ ኩዓሱ ኒኮሎ ዛኒዮሎ ሸቶ ብምዝጋቡ ሮማ 2-0 መሪሕነት ሓዘት። ኣይጸንሑን ፖርቶ ኣብ መበል 79 ደቂቕ ኣድሪያን ሎፐዝ ሸቶ ብምዝጋብ ንግጥም ካልኣይ እግሪ ጋንትኡ ተስፋ ዝህብ ነበረ። ድሕሪኡ ዝተረኣየ ሸቶ ብዘይምንባሩ እቲ ጸወታ ብዓወት ሮማ 2-1 ተፈጸመ። ዝኸበርኩም ተኸታተልትና፣ ናብ ናይ ትማሊ ምሸት ግጥም ምስ ንምለስ፣ ቶተንሃም ኣብ ሜድኣ፣ ማድሪድ ድማ ካብ ሜዳ ወጻኢ ዓወት የመዝግባ። ሪያል ማድሪድ ናብ ሜዳ ክለብ ኣያክስ ኣምስተርዳም ዮሃን ክሩፍ ብምምራሕ ናይ ቀዳማይ እግሪ ግጥማ ኣካይዳ ብዓወት ተመሊሳ። ኣብቲ ግጥም ምስ ንምለስ ኣያክስ ሸቶ ኣመዝጊቦም እኳ እንተነበሩ፣ ማእከላይ ዳኛ ኣብ ቪድዮ ተወኪሱ ዱሳን ታዲች ካብ ጸወታ ወጻኢ ነይሩ ብምባል ነታ ሸቶ ብምስራዝ ንደገፍቲ ኣያክስ ዘየሐጉስ ፍጻመ ክኸውን ከሎ፣ ክልቲአን ጋንታታት ዝተፈራርሓ ክመስላ ልዳት እናሓለዋ ብምጽዋት ንናይ ቀዳማይ እብረ ጸወታ ብዘይ ሸቶ ብምፍጻም ንዕረፍቲ 0-0 ኣምሪሐን። ድሕሪ ዕረፍቲ ኣብ መበል 60 ደቂቕ ጁኒየር ዝሃንደሳ ኩዕሶ ካሪም ቤንዜማ ሸቶ ብምዝጋቡ ማድሪድ መሪሕነት ሓዘት። ቤንዜማ ኣብ ውድድራት ሻምፒዮንስ ሊግ መበል 60 ሸቶ ብምዝጋብ ኣብ ታሪክ ናይቲ ውድድር ድሕሪ 121 ሸቶታት ዘመዝገበ ክርስቲያኖ ሮናልዶ ቀዳማይ፣ 106 ሸቶታት ዘመዝገበ ሪኖልድ ሜሲ፣ 71 ሸቶታት ዘመዝገበ ራውል ጎንዛለስ ተሰሪዑ መበል ራብዓይ ደረጃ ኮይኑ ይርከብ። ንሱ ኣብዚ ዓመት ስፖርት ኣዝዩ ደሚቑ ከም ዘሎን ኣብ ሸውዓተ ግጥማት ሸውዓተ ሽቶታት ኣመዝጊቡ ብሉጽ ኣቃውምኡ ዓቂቡ ምህላው ነቶም ብብቕዓቱ ዝተጠራጠሩ መልሓሶም ዳግማይ ክሕይኾም ዝተዓጥቀ ይመስል። ካብ ግዜ ናብ ግዜ ሃረናይ ሸቶ ኮይኑ ድማ ንረኽቦ። ኣብ መበል 73 ደቂቕ ሶላሪ ንቤንዜማ ብኣሴንሲዮ ክትከእ እንከሎ፣ ብወገን ኣያክስ ላስ ብክላስበር ዶልበርግ ተተክአ። ኣያክስ ማዕረ ትገብሮም ማድሪድ ከኣ ካልኣይትን መቕሰኒትን ሸቶ ወይ እውን ልዳቶም ከይድፈር ሓያል ቅልስ ተራእየ። ጸወታ ክዛዘም 15 ደቂቕ ምስ ተረፎ፣ ዴቪድ ነረስ ዝሃንደሳ ሃኪም ዚረች ሸቶ ብምምዝጋቡ 1-1 ኮና። ኣብ መበል 87 ደቂቕ ማድሪድ ካብ ዳንኤል ካርባሃል ተቖሪጻ ዝመጻቶ ሸቶ ብምምዝጋብ ንጋንቱ ዓወት ከመዝግብ ኣኽኢልዋ። ድሕርቲ ግጥም ሓላው ውልዳት ማድሪድ ቲቦ ኩርቱዋ እቲ ብሓገዝ ቪድዮ ተራእዩ ዝተዋህቦ ቅኑዕ ውሳኔ ከም ዝነበረን ካብ ጸወታ ወጻኢ ምዃና ዝኾነ ሰብ ክርእያ ኣጸጋሚትን ምንባራን ሓቢሩ። ብሓገዝ ናይ ቪድዮ እታ ሸቶ ብምስትራዛ ዕድል ጌርና ክብል ወሲኹ ገሊጹ። ሰርጂዮ ራሞስ ማልያ ማድሪድ መሊሱ መበል 600 ግጥም ብምክያድ ኣብ ታሪኽ ክለብ ሪያል ማድሪድ መበል ሻብዓይ ብብዝሒ ዝተሰለፈ ተጻዋታይ ኮይኑ ይርከብ። ራውል ጎንዛለስ 741 ግዜ ብምስላፍ ቀዳማይ ክስራዕ እንከሎ፣ ኢከር ካሲያስ 725 ግዜ፣ ማንያሎ ሳንቼዝ 710፣ ሳንቲሊያን 645፣ ፓኮ ጆንቶ 601፣ ፈርናንዶ ሄሮ 601 ግጥማት ምስላፍ ልዕሊ ሰርጂዮ ራሞስ ይስርዑ። ናብ ክለብ ኣያክስ ምስ ምሰግር እታ ሆላንዳዊት ክለብ ኣብ ሜዳ ኣብ ዘካየደቶ ግጥማት ኣብ 30 ጸወታታት ከይተሳዕረት ድሕሪ ምጽራሕ ብሪያል ማድሪድ ስዕረት ቀሚሳ። ኣብ ሕዳር 2017 ብኤፍሲ ኡትሬችት ብ2-1 ድሕሪ ምስዓራ ክሳብ ሕጂ ኣብ ሜዳ ከይተሳዕረት ድሕሪ ምጽናሕ እቲ ናይ ዘይተሳዕርነት ግስጋሴኣ ኣብቂዑ ኣሎ። ኣያክስ ኣብ ሜዳ ዮሃን ክሩፍ ኣሬና ኣብ 26 ግጥማት ዓወት ከተመዝግብ እንከላ ኣብ ኣርባዕተ ግጥማት ማዕረ ብምውጻእ ኣብ ሜዳኣ ዝነበረት ብሉጽነት ኣመስኪራ እያ ነይራ። ሪያል ማድሪድ 2-1 ብምዕዋት ናብቲ ኣብ ሜዳ በርናቡ ዝካየድ ናይ ካልኣይ እግሪ ግጥም ኣብ ዘይሜዳኣ ዓወትን ክልተ ሽቶን ኣመዝጊባ ቀሲና ተመሊሳ። ናብ ግጥም ቶተንሃምን ቦሩስያ ዶርትሙንድን ምስ ንሰግር፣ ቶተንሃም ንወሰንቲ ተጻወትታ ብመስበርቲ ከሲራ ከይኣኽላ መተካትኦም ብዘይምፍራማ ንኣሰልጣኒ ፖቼቲኖ ዘለፋታት ክወርዶን ብገዛእ ደገፍቱ ከይተረፈ ተወቒሱ እዩ። ፖቼቲኖ ናብ ዩናይትድ ክኸይድ እዩ ዝብል ወረታት ድሕሪ ምዝርግሑ፣ ቶተንሃም ክትወድቕ ተቓሪባ ዝብል ሓሳባት ክቀላቐል ጀሚሩ ነይሩ። እንተኾነ ግን ቶተንሃም ኣብ ውድድራት ፕሪምየር ሊግ ሳልሰይቲ ብምዃን ሓያልነታ ከተመስክር እንከላ፣ ኣብ ናይ ሻምፒዮንስ ሊግ ውድድራ እውን ንዶርትሙንድ ብገፊሕ ቀጺዓ ኣብ ጽቡቕ ኣቃውማ ትርከብ። ዶርትሙንድ ካብ ዝሓለፈ ዓመት ጀሚራ ኣብ ውድድር ሻምፒዮንስ ሊግ ኤውሮጳ ሓሙሽተ ግዜ ተሳዒራ ትርከብ። ካብዚ እቲ ሰለስተ ስዕረት ብቶተንሃም ዝተሳዕረቶ ብምዃኑ፣ ቶተንሃም ዘለዋ ጸብለልታ ብንጹር ይረአ። ብሓፈሻ እቲ ንብረት ተመጣጣኒ ጸወታ እኳ ተራእየሉ እንተነበረ፣ ሓላው ልዳት ሓሊኻ ብሓውሲ መልሲ መጥቃዕቲ ልዳት መጋጥምትኻ ምድፋር ዝዓይነቱ ጸወታ ብምንጽብራቑ ብዘይ ሸቶ ንዕረፍቲ ኣምሪሐን። ድሕሪ ዕረፍቲ ቶተንሃም ነቒሓን ተበራቢራን ክትምለስ እንከላ፣ በንጻሩ ዶርትሙንድ ደቂሳ እያ ናብ ናይ ካልኣይ እብረ ግጥም ተመሊሳ። ናይ ካልኣይ እብረ ጸወታ ተጀሚሩ ድሕሪ 2 ደቂቕ ጃን ቨርቶንገን ዝሃደሳ ኩዕሶ በዓል ውሕለት ቶተንሃም ኮይኑ ዘሎ ኮርያዊ ሚን ሳን ሸቶ ብምምዝጋቡ ቶተንሃም መሪሕነት ሓዘት። ጸወታ ክዛዘም 7 ደቂቕ ምስ ተረፎ ሾርጄ ኣውሬር ዝሰርሓ በርቶንገን ከምቲ ዝፈከሮ ሸቶ ኣቕጸራ። ኣይጸንሑን ቶተንሃም ኣብ 86 ደቂቕ ፈርናንዶ ሎሬንተ ሳልሰይቲ ሸቶ ብምምዝጋቡ ገፊሕ ዓወት ኣመዝጊባ። ድሕርቲ ግጥም እንግሊዛዊ ተጻዋታይ ቦሩስያ ዶርትሙንድ ኣብ ዘካየዶ ቃለ መሕትት ንግጥም ካልኣይ እብረ ዝኸውን ቃላት የብለይን። ዝኣኽለና ፈቲና ኢና፣ ግን በንጻሩ ንሳቶም እዮም ሸቶ በሊጾምና ብምባል ቶተንሃም ዝበለጹ ነይሮም ክብል ስዕረት ጋንትኡ ተኣሚኑ። ንሱ ወሲኹ በርቶንገን ብሉጽ ጸወታ ኣንጸባሪቑ። ኣብ ግጥም ካልኣይ እግሪ ጽቡቕ ጌርና ክንቆጻጸሮ ኢና ክብል ዘለዎ ተስፋ ክገልጽ እንከሎ፣ ኣብ መሬት እንግሊዝ ምምጻእ ኣብ ቅድስቲ ስድራ ቤቱ ብምጽዋቱ ካልእ ጽቡቕ ነገር ምንባሩ ኣይሓብአን። ናይቲ ግጥም ብሉጽ ተጻዋታይ ኮይኑ ዘንሰየ ጃን በርቶንገን ብወገኑ፣ ዶርትሙንድ ሓያላት እዮም ነይሮም። ንግጥም ካልኣይ እብረ ናብ ረብሓ ናብ ምቕያር ናብ ዓወት ተሰጋጊርና ብምባል ዓወት ይግብኦም ምንባሩ ጠቒሱ። ንሱ ወሲኹ፣ እታ ድሕሪ ዕረፍቲ ዝተመዝገበት ሸቶ ቅልጥፍቲ ምንባራን ንሞራል ናይ ተጻወትቲ ቶተንሃም ሓጋዚት ምንባራ ሓቢሩ። ንሱ ወሲኹ፣ ኣብ ሜዳ ዌምብሊ ከምኡውን ኣብ ሻምፒዮንስ ሊግ ሸቶ ክተመዝግብ ኣዝዩ ፍሉይ ምዃኑ ገሊጹ። ብዘይካዚ፣ ኮርያዊ ሶን ብቕዓት ናይ ወዲ ጋንቱ በርተንገን መግለጺ ከም ዘይብሉን ብቴክኒክን ብኣካላዊ ብቕዓትን ብሉጽ ክኸውን ከሎ፣ ብዓቢኡ ድማ ኣብ ዝኾነ ይኹን ቦታ ክጻወት ዝኽእል ኮኸብ ተጻዋታይ ክብል ነቲ ሓንቲ ሸቶ ዘመዝገበን ሓንቲ ሸቶ ዝሃንደሰን ጃን ቨርቶንገን ወዲሱ። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።